በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በአብ ስም አሚንና አብ ወላዲልና በወልድ ስም አሚንና ወልድ ተወላዲልና በመንፈስ ቅዱስ ስም አሚንና መንፈስ ቅዱስ ሰራጺልና ምንም እኳ ብስም ብግብሪ በአካል ብኩነት ሰለስተ እንተበልና ባህሪ በስልጣን ፍቃድ መለኮት በጋዛዛ ዓዛ ዓለም ዚያም በመሕላፋን ሓደ አምላኽ ኢልና እናምን ብናይ አደና ቅዱሳን ድንግል ማርያም አማላድነት ብናይ ቅዱሳት ተራራነት አቦታተይ ካህናት አቂን ምትታወት እትቀሙ ሕዋተይ ዲያቆናት ላይካነ ምስጢር ዝኾንኩም ጎይታናን መድሓናን ኢየሱስ ክርስቶስ ደሞ አብ ዝዓደገና ካብ ዝነኣስኩም ክሳብ ዝዓበኹም ኩልኹም ቤተሰብ ናይ እግዚአብሔር አምላክ ብስም እቲ ህያውን ፈቃርን ዝኾነ ጎይታናን መድሓናን ኢየሱስ ክርስቶስ ከመይ ኣለኹም ከመይ ጸኒሕኹም እግዚአብሔር አምላኽና ዝኸበረን ዝተመስገነ ይኹን። ደጊመ ዝኸበረን ዝተመስገነ ይኹን። ምንታይ ከም ነብዕሎ ንእሽተይ ቃል እግዚአብሔር አምላክ ክንዛራረብና ንዓይ ዛረባ አንደበት ንዓኹም ድማ እትሰምዑሉ ዝነልቦና እግዚአብሔር አምላኽ ይዓድለና። እሽምባር ሎም መዓልቲ ዕለት 21 ንምንታይ እነብዕሎ በዚ ዕለት እዚ ዝብል አርእስተ ልዒልና ንምንታይ ዕለት 21 ሰነ ከም ነብዕሎ ክንመሃርና ማለት በዚ ዕለት እዚ እምበር ምክንያቱ ቅድስተ ቅዱሳን ድንግል ማርያም ወላዲት አምላክ አቁራይተ መዓስ ሰአሊተ ምህረት ዝኾነት በዝሎም ዕለት በዓላ ወይ ድማ መዘከርታ ብምዃን ንአዳም ንዘርኡን ድሕነት ዝኾነሉ ዝተፈፀመሉ ብምዃን ናይ መብርሃን ድንግል ወላዲት አምላክ ድማ ቤተ ክርስቲያና ቅዳሴ ቤታ ብምዃኑ እና እንርኢ። ምክንያቱ ዕለት 20 ሰነ ተተመልኪትና ህንፀተ ቤታ ኸውን ከሎ ዕለት 21 ከዓ ቅዳሴ ቤታ እዩ። እዚ ክንብል ከለና ዕለት 20 ቤተ ክርስቲያና ዝተሃነፀሉ ዕለት 21 ድማ ቅዳሴ ዝተሰርዐሉ ኸውን ከሎ ቅዱሳን አቦታትና በዚ ዕለት እዚ አብያተ ክርስቲያናት ዝተሃነፀሉ ምዃኑ ቅድሚ ኩለን አብያተ ክርስቲያናት ምህናፅ ብዘመን ሃዋርያት ንሳ ጥራሕ በይና ነበረት ይብል። ምክንያቱ ኣብ ሓድሽ ኪዳን ቤተ ክርስቲያን ክተስፋሕፍሕ ሃዋርያት መንፈስ ቅዱስ ምስ ተቐበሉ ነናብ ሃገሮም ናብ ኩሉ ሃገራት ፋሕፋሕ ኢሎም ነቶም ምእመናት ኣብ ፍቆዶ ጠንቆላት ኣብ ፍቆዶ ትካላትን ዝኣምኑ ዝነበሩ ግን ሃዋርያት መንፈስ ቅዱስ ምስ ተቐበሉ በበስብከቶም ዕጫ ተዋዲቖም ምስ ከዱ ንኩሉ ብኩሉ ዓለም መእሚኖም ቤተ ክርስቲያን ኣብ መወዳእታ ንኸሃንፁ ከም ዝበቑዑና እንምልከት ማለት ንሱ ድማ ቅዱሳን አቦታትና ሃዋርያት ቤተ ክርስቲያን ምህናፅ ዘመን ሃዋርያት ጥራሕ ከም ዝነበረ ይነግረና። ምክንያቱ ሃዋርያት ዝሰርሕሉ ቅድሞኡ ቤተ ክርስቲያን ናይ ሓድሽ ኪዳን ቤተ ክርስቲያን ከም ዘይነበረት ይነግረና። እንታይ ዳ እታ ሓንቲ ከም ዝነበረት ንሳ ድማ ባርናባስን ጳውሎስን ኣብ አሕዛብ ወንጌል ምስ ሰበኹ ንዕኡ ምስጋና ይኹን ብስብከቶም በእዳዎምን ብጎይታናን መድሓናን ኢየሱስ ክርስቶስ እመኑ ሽዑ ህንፃ ቅዱስ ቤተ ክርስቲያን ኣይነበረትን ቁርባን ኣብ ገዛውቲ ሰባት ቀዲሶም እዮም ዘቕርቡ ዝነበሩ ማለት እዩ። ግን ሃዋርያት ብኩሉ ጫንፈር ብኩሉ ቦታታት ስለ ዝኸዱ ንኩሉ ህዝበ ክርስቲያን ንኩሉ እንታይ ብምግባር በቲ ጎይታናን መድሓናን ኢየሱስ ክርስቶስ ኣብ ወንጌል ማቴዎስ ብስም አብን ወልድን መንፈስ ቅዱስን እንዳጠመቅኩም ደቅ መዛሙርተይ ግበርዎም ዝበለ በዚ ድማ ሃዋርያት ንኩሉ ጥምቀት ንክፍጽሙ ጥምቀት ተሊ ድማ ቅዳሴ ክፍጸም ስለ ዘለዎ ቅዱስ ቤተ ክርስቲያን ድማ ክስራሕ ኣለዋ ብምባል ሓሰቡ። ብድሕሪ እዚ ግን ጳውሎስ ንባርናባስ ናብ ጴጥሮስ ዮሃንስን ሃዋርያት ብዛዕባ ህንፃ አብያተ ክርስቲያናት ምልክት ለኣኸሎም ወይ ድማ መልእኽቲ ለኣኸሎም ይብለና። ስንክሳር 21 እንተተመልኪትና ናይ ሰነ ስንክሳር ይነግረና ማለት መልእኽቲ ምስ ለኣኸሎም ግን ንሳቶም ግን ንሕና ብዘይካ ናይ ጎይታና ምኽርን ፍቃድን
ولا حانت أين قبرنا نسخاتكم كا نتوم أحزاب حدا سواء الناس الليو كصمو أززوهم እግዚአብሔር ከአእቲ እትገብርዎ ከገለጸልኩም እዩ በልዎም ይብል መን እቶም ሐዋርያት ምክንያቱ ኣብዚ ግዜ እዚ ነናቦታውን ከይዶም ሰብኩ ዘለው በሁሉ መዓዝን ንቤተ ክርስቲያን እዮም ዝሃንጹ ዘለው ቤተ ክርስቲያን እንብላላ እንታይ ማለት እዩ ቤተ ክርስቲያን ማለት ናይ ክርስቲያን ቤት ማለት እዩ ቤተ ክርስቲያን ማለት ናይ ክርስቶስ ምሕደሪ ማለት እዩ ቤተ ክርስቲያን ማለት ከምቲ እንሕና እንፈልጦ ቤት ማለት ወይ ድማ ክርስቲያን ማለት ንሕና ክንከውን ከለና ቤተ ክርስቲያን ክንብል ከለና ድማ ቤት ክርስቲያን ናይ ክርስቲያን ቤት እና እንብል ዘለና እዛ ቤተ ክርስቲያን እዚኣ ግን ሐዋርያት ከሃንጹ ከለው ሸዑእቶም ኣሕዛብ ክጾሙ ኣዝዝዎም መንሳቶም ከዓ ምሶም ጾሙ ይብል ጸለዩ ኣብ ፍጻሜታ ሱባኤ ድማ ጎይታናን መድሓንናን ኢየሱስ ክርስቶስ መጸ ንኹሎም ሐዋርያት ከዓ ካብ ኩሉ ኣህጉራት ብደመና ሰማይ ኣከቦም ኣብቲ ጳውሎስ ባርናባስን ዘለዎ ኣብ ሃገረ ፊልጵስስ ኣከቦም ይብል ጎይታ ድማ ባረኾሞ እዛ ዕለት እዚኣ ብስም ማርያም ወላዲት ኣምላክ ቤተ ክርስቲያን ክትህነጽ ድማ እንታይ ገበሩ ዘስመር ኩላ መዓልቲያ ከም ዝበሎም ይነግረና ማለት መን ጎይታናን መድሓንናን ኢየሱስ ክርስቶስ ካብቲ ዝነበርዎ ቦታ ግን እንታይ ገበሩ ኣውፃ ኣበሎሞ መሰረት ድማ እንታይ ገበረ እምኒ ኣቐመጠሎም ይብል እታ እምኒ ንሳ ድማ ከም ሽምዓ እንታይ እንዳገበረት እንዳተመጠረ እንታይ ገበረ ቤተ ክርስቲያን ኣኸለ ይብል ጎይታናን መድሓንናን ኢየሱስ ክርስቶስ ብድሕሩ ድማ ቤተ ክርስቲያን ምስ ሃነጹ ንጽባሓይቱ ድማ ቅዳሴ የሰርዑ ምክንያቱ ኣብዚ ግዜ እዚ እመብርሃን ድንግል ወላዲተ ኣምላክ ንባዕላ እንታይ ከም ዝኾነት ከም ታቦት ገይሮም እንታይ ከም ዝገበሩ ቅዳሴ ከም ዝገበሩ ይነግረና ጎይታናን መድሓንናን ኢየሱስ ክርስቶስ ድማ ንጴጥሮስ ኣብ ሙሉእ ዓለም እንታይ ከም ሓለቓ ወይ ድማ ሓላፊ ኸውን ከም ሸሞ ይነግረና ማለት እዩ ጎይታ ድማ ናብ ሰማያት ዓረገ ክብርን እግዚአብሔር ኣምላክ ኾን በዚ ግዜ እዚ ወይ ድማ በዚ ዕለት እዚ ህንፀተ ቤታ እንተተመልኪትና ኣብ ተኣምረ ማርያም ተተመልኪትና በዚ ዕለት እዚ እንታይ ዝብለና ተተመልኪትና ናይ እመብርሃን ድንግል ወላዲተ ኣምላክ እዛ ቤተ ክርስቲያን እንብላ ዘለና ምስ ተሰርሐት ምስ ተሃነፀት ብዙሓት ክርስቲያን ኣስላም ከይተረፉ ናብኣ ይመፁ ከም ዝነበሩ ይነግረና ማለት በዚ ዕለት እዚ ግን ክብሪ በዓል ግበሩ ኢሎም ሐዋርያ ስለዘነገርዎም ስለዝመሃርዎም ክብሪ በዓል እንዳገበሩ ኣብቲ ግዜ ንሱ ድማ እመብርሃን ድንግል ወላዲተ ኣምላክ ትግለጸሎም ከም ዝነበረት እቶም ኣስላም እውን ቦም ይኾኑ ከም ዝነበሩ ይነግረና ካብ ዕለታት ሓደ መዓልቲ ግን ንዞም ክርስቲያን ክብሪ በዓል ናይ እመብርሃን ድንግል ወላዲተ ኣምላክ ንኸየብዕሉ ተባኺሮም ብሴፍ ጌርና እንታይ ንግበሮም ንቁረፆም ተባሂሎም ተኣኪቦም ናብ ቤተ ክርስቲያን ክመፁ ከለዉ እቶም ክርስቲያን ኣብኡ ዝነበሩ ድማ እቶም ህዝቢ ቆትሉና እዮም ክቆርፁና እዮም እንዳበሉ ናብ ናይ እመብርሃን ድንግል ወላዲተ ኣምላክ ስእሊ ጸሎት ክገብሩ ከለውና ንምልከት ጸሎት ምስ ገበሩ ግን እመብርሃን ድንግል ወላዲተ ኣምላክ ኣብታ ናታ ስእሊ ሓዲራ ንሳቶም ድማ ሴፎም ሒዞም ክመፁ ከለዉ እቲ ሓለቓ ናቶም ግን ኣብቲ ኣፈት ምስ በፅሐ ነታ ስእሊ ናይ እመብርሃን ድንግል ወላዲተ ኣምላክ ምስ ረኣያ ብጣዕሚ ጽብቕትን ምልክዕትን እመብርሃን ድንግል ወላዲተ ኣምላክ ድማ ኣብኡ ምስ ረኣያ ስለ ዝተገልጸትሉ ንሱ ድማ ፍግም ኢሉ ሰገደላ ይብል ክብርን እግዚአብሔር ኣምላክ ኹን ክብርን እመብርሃን ድንግል ወላዲተ ኣምላክ ኹን ምክንያቱ እግዚአብሔር ኣምላክ ነቶም ናብ እግዚአብሔር ኣምላክ ዘየኣምኑ ወትሮም ዝሓፈሩ እዮም ናብ እግዚአብሔር ኣምላክ ጽጋዕ ግን ኣይሓፍርን እዩ ምክንያቱ በዚ ዕለት እዚ ኣብ ሮሜ ካብ ፍቅሪ ክርስቶስ ማንም ዝፈልየኒ የለን ዕርቃን ኮነ ጥምየት ኮነ ጽምእ ኮነ እንዳበለ ይነግረና ሐዋርያ ቅዱስ ጳውሎስ ንባዕሉ ግን ከዞም ሰባት እዚኣቶም ካብዛ ቅድስት ቤተ ክርስቲያን ኣይንፍለን ብምባል ኣብ ስእሊ ናይ እመብርሃን ድንግል ወላዲተ ኣምላክ ጸሎት እንዳገበሩ ሴፍ ሒዞም ክመፅዎም ከለዉ
ግንከ እዚ ሓለቃናቶም ንዓ ምስ ረአየ ግን ፍግም ኢሉ ክሰግድ ከለና ንምልከት እዛ መልክዕቲ ኣደ እዛ ጽብቕቲ ኣደ እዚኣ ኣቂልሚ እዚኣ ወይ ድማ ቤተ ክርስቲያና ከምዚ ኣይንገብርና ምንባሊ ከምዚ ግብር ከሎ ንምልከት ነቶም ናት ወተሃደራቱ ድማ ንዝኾነ ሰብ እንታይ ከይትገብሩ ከይትቀትሉ ወይ ድማ ብሴፍ ከይትንክፉ ኣስያፍኩም ምለስዎ ካብዚ ዝወፃይ ካብ ትእዛዘይ ወፃኢ ዝገበረ ድማ እንታይ ገብረ ኣነ ክስይፈ ምስ በለ እዞም ሰባት እዚኣቶም ድማ ተመልሱ ይብል ተኣምር ዝሰርሐሉ እመብርሃን ድንግል ወላዲተ ኣምላኽ ብግልፂ ወሪዳ እትረኣየሎም ዝነበረት ኣብዛ ቤተ ክርስቲያን እዚኣ ሰነ ዕለት 21 ቅዳሴ ቤታ ዝተሃነፀላ ቤት እዛ ቤት እዚኣ እያ ቀፂላ እውን ንሱ ጥራይ ኣይገበረትን ኣብቲ ግዜ ንሱ ሓደ ሃብታም ነበረ ይብል ምስቲ ሃብታም ግን ምክንያቱ ስእሊ ናይ እመብርሃን ድንግል ወላዲተ ኣምላኽ ንክስእሉላ ኣብኡ ዝነበረት ጽላት ነበረት እሞ ንዓም ጽዋ ምስ በሎም እቲ ሰብኣይ ንሱ ግን ምስ ሰምዖም ኣነ እዚ ንደቀ ይኸውን ንደቀ ከውርሶ ኣይህብን ምስ በሎም ግን ቀጣ እዛ ዘረባ እዚኣ ከውፃእ ከሎ ሞተ ይብል እቶም ደቁ ግን ንዓ ሒዞም ናብ ሊቀ ጳጳስ ባስልዮስ ከይዶም ስርየት ክገብረሉ ከም ዝሓተትዎ ይነግረና ማለት እዩ እመብርሃን ድንግል ወላዲተ ኣምላኽ ግን እቲ ንዓ ዘገልግላ ወይ ድማ እቲ ንዓ ንቤተ ክርስቲያና ዘገልግል ንቤተ ክርስቲያና ዝጠቅም እንታይ ከም ዝገበረት ኩሉ ነገር ከም ዘዳለወት ምክንያቱ ኣኮም ዝያለኩም እንዳበለት ትሕብሮን ከም ዝነበረት ይነግረና ማለት ክብሪ ንእግዚአብሔር ኣምላኽ ይኹን ቤተ ክርስቲያና ግን ብዕለት 20 ተሃኒፃ ኢልና ብዕለት 21 እንታይ ቅዳሴ ቤታ ቅዳሴ ዝተቀደሰሉ ኩሉ ናይ ቤተ ክርስቲያናት ንዋየ ቅድሳት ተሰሪዑ ንዋየ ቅድሳን ኣትይዎ ዕለት 21 ቅዳሴ ቤታ እዩ በዚ ዕለት እዚ ድማ ናይ እመብርሃን ድንግል ወላዲተ ኣምላኽ ቅዳሴ ቤታ ብምዃኑ ንኩልና ህዝበ ክርስቲያን ደስ ክብለና ይግቦ ቤተ ክርስቲያን ኣብ ሓድሽ ኪዳን ዝተመስረተሉ በዚ ዕለት እዚ እሞ ክብርን ምስጋናን ንእግዚአብሔር ኣምላኽ ይኹን ምክንያቱ ንሕና ድማ ቤተ ክርስቲያን እንተ ንብል ተሊና ቤተ ክርስቲያን ማለት ንናይ መን ማለት እዩ ወይ ድማ እንታይ ማለት ተልና ቤተ ክርስቲያን ማለት ኢለ ኣቀዲመ ይነግረኩም ነይረይ ናይ ክርስቲያን ቤት ኢለ ነይረይ ናይ ክርስቲያን ቤት እንተ ኮይና ንሕና ድማ ኣብ ቤተ ክርስቲያን እንታይ ክንገብር ክንክእል ኣለና ክንቀውን ክንክእል ኣለና ኣብ ቤተ ክርስቲያን ደው ክንብል ክንክእል ኣለና ኣብ ቤተ ክርስቲያን ከድና ንእግዚአብሔር ኣምላኽ ጸሎት ክነብፅሕ ክንክእል ኣለና እዚ ተዘይጌርና ግን ታይሉ ኣብቲ ንቢተ ኢሳያስ እንታይ ይብለና ሓጢኣትኩም እኳ ከም ደም ተቀይሐሲ ንዑናባይ ኣነ ግን ከም በረድ ከጻዕድወኩም ከም ዝብለና ኣብ ራእይ ዮሃንስ ምዕራፍ 3 ፍቅዲ 3 ዘሎ እንታይ ከም ሰማሃርካ እንታይ ከም ሰምዓኻን ዘክር በየነይቲ ለይትን በየነይቲ መዓልትን ከም ዝበፀካ ይትፈልጥ እሞ እንታይ ግበር ተነሳ ከነሳቶ ኮይና ድማ ቤተ ክርስቲያን ክንከይድ ክንክእል ኣለና ኣብ ቤተ ክርስቲያን ከይድና ደኒና ንእግዚአብሔር ኣምላክን ልምን ክንክእል ኣለና እሞ ከምዚ ክንገብር ናይ እግዚአብሔር ኣምላኽ ሰናይ ፍቃድ ይኹነልና ምክንያቱ ሎሚ ዕለት እዛ ሎሚ ንምንታይ ኣብዒልናዮ ንዝብል ግን ንዛ እመቤታችን ድንግል ወላዲተ ኣምላኽ ክብረ በዓላ ብምዃኑ እና እንፈልጥ እሞ እግዚአብሔር ኣምላኽና ነዚ ዕለት እዚ ዘብፅሐና ዝኸበረን ዝተመስገነ ይኹን ስለ ፅን ኢልኩም ሰማዕኹምኒ ኣብ ትገብርዎ ፆም ጸሎትን እግዚአብሔር ኣምላኽ ፅን ኢሉ ይስማዕኹም ግን ሓፈሻዊ ንኩሉ ንክበፅሕ ሸር ላይክ እንዳገበርና ክንከይድ ናይ እግዚአብሔር ኣምላኽ ሰናይ ፍቃድ ይኹነልና ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክብር ኣሜን